ብመጀመርያ ነዞም መሳርሕተይ ከመይ ውዒልኩም? ነዞም ብቐዳማይ ሻሞት ምሳይ ዝወዓልኩም ከመይ ቀኒኹም? ነዞም ሓድሽ ገጽ ትርእዩ ዘለኹም ከኣ ከመይ ኣለኹም? ብቐዳማይ ቀዳም ዝሓለፈ ዕለት 19 ወርሒ 3 2022 ከመይ ነይሩ? ኣኽባር ሻሞት ዘምፀልኩም ኣነ ሳሮን ዕዋ ሚካኤል እበሃል። ኣነ ከም ሳሮን ሓቂ ሓይሽ ንመጀመርያ ግዜ ተሳቲፈ ርእዮ ኣይፈልጥን እየ። ሻሞት ኣሎ፣ ምዕዳል ሽልማት ኣሎ፣ ናይ ስነ ጥበባውያን ገለ ክብሉኒ ከለዉ ከምዚ ክሪኦስ ማራ ተሃንጤ ነይረ እየ። እምበር ዶ ሓቂ እዩ፣ እምበር ዶ ከምኡ ኣሎ እዩ ገለ ብል ነይረ። እዚ ንላዕሊ ሰሪሐ ክመጽእ ከኣ ተስፋ ገብር። Thank you። ከመይ ኣሎ ሃዋህው ናይ ሻሞት? ብጣዕሚ ተሓጒሰ ኣለኹ። ኣይከውንን እዩ። ደስ ዝብል፣ ኩሉ ሰብ ገሪሙ፣ ኩሉ ሰብ ጸቢቑ፣ ንጥበብ ዝገልጽ ሃዋህው ዘሐጉስ። እሞ ከም ስነ ጥበባዊ መጠን ብዙሕ ነገራት ፈርዩ እዚ ዓመት። መን ክትዕወት እያ? ሪና፣ ብዙሕ ፍርያት ኣፍሪኺ ኢኺ። ብዙሕ ዲዛይኒን ብዙሕ ክዳውንቲ ዲዛይን ጌርኪ ኢኺ። ራሄል ሆስት ዘላ ራሄል ተዋሳኢት፣ ናኦሚ ደራፊት ማለት እዩ። ሎማዓንቲ ክደርፋ ዝኾና ሳሌም ከዓ። ብሽም እዛ ስራሕ ንኹላትኩም ደገፍተይ ኣዝየ ዘመስግን። ካብዚ ርኢኹም ዘተባባዕኹምና፣ ንዓይ እውን ብፍሉይ ዘተባባዕኹምኒ፣ ኣብ ዝቕጽል ስርሐይ እውን ኣዚኹም ከተተባብዑኒ ይላቦ። ቅድሚ ሕጂ መደብ ይኸፍት ተዓዳሚት ነይረ፣ ሎማዓንቲ ከዓ ተዓዋቲት ኮይኖም። ሻሞት ከመይ ኣሎ? ኦ፣ ብጣዕሚ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ገጽ ንፈትዎም ምስ ጉጅለና ጽቡቕ ኣለና። Even you look so beautiful በቃ። Thank you። ፍቕሪ ሰማያዊ ትብል ንሳ ክትዕወት ኢለ ተጸብየ ዘለኹ። ዋዕ፣ ደሓን፣ እዚ እኳ ነዞም ዳኛታት ኢና ክንገድፈሎም። ገና ኣብ ውሽጢ ምስ ኣተና ኢና መን ከም ዝዕወት ክንሪኦ። ከባድ እንድያ እዛ ሕቶ። ናቱ ክዕወት እየ ድብል ኣነ። ንሕና እየ ዝብል ኣነ። ኣነ ብዛዕባ ናተይ ድፈልጥ፣ ኣብ ናይ ሙዚቃ ሚውዚክ ቪድዮ ገለገለሲ ኣነ እየ ድዕወት ኢለ ይሓስብ። ወይ ኣየነይቲ ደርፊ ትዕወት እያ ትብል? እዋ፣ እዚኣ እኳ ነቶም ኮሚተ ወይ ደያኑ እንድያ፣ ግን ኦልሬዲ ናተይ ስራሕ ሒዘ መፅየ ኣለኹ። እዚ ብዛዕባ ስርሐይ እናሓሰብኩ ክኣቱ ኣለኹ። እዋ፣ ኩሉ ፍቓድ ኣምላኽ እንድዩ። ንሕና ዝሰራሕናዮ ክንዕወት ንደሊ። ደሓን ማለትሲ ኩሎም ክዕወቱልና ኢና ንደሊ፣ ንሪኦ ካብኡ ደሓን። መዓልቲ ፈርድ። ኣይወ፣ መዓልቲ ፈርድ ኣብዘን ኣብዘን ክስቶ ክስቶ ይንብልን ሓቢብቲ። ቀዳማይን ካልኣይን ዝነበረስ ሕጂ ሞር ጽቡቕ ምድላዋት ኣሎ። ዝበለጸ ከዓኒ ብዝያዳ ሓያል መዓልቲ እንድዩ ተወሳኒ ካብ ሓያል ሰብ ማለት እዩ። ግን ንዓና ኩሉ ሓደ እዩ ዝተዓወተ። ማለተይሲ ከም መንእሰይ መጠን ከምቲ ኣነ ዘለኹዎ ሕጂ ከምዚ ናይ ዓበይቲ ገለ ይፈቱን እየ። ልክዕ። ዘረባ ሓይሽ። ኣነ ዝፈትዎ ትልሂት እንድሕር ክንቀሳቐስ ኮይነ ከምዚ ናይ ዱላ ምሽ ኣለካ። እወ፣ እወ፣ ዱላ ብጣዕሚ እየ ዝፈትዎ።